ኩላትኩም ሰሚዕኩሞ ትኾኑ ኢኹም፣ ኣይትስሕትዎን ኢኹም። እቲ ሰብኣይ ብስዊድን ክታብ ኣላህ ስብሓነ ወተዓላ ዘንደደ ሓደ ሰፊህ ዝኾነ ከምዚ ተበጊሱ ቁርኣን ከንድድ እንከሎ፣ እዚ ካብኡ ተበገሰ ኣይኮነን። ከምቲ ዝሰማዕኩሞ ንሱ እዚ ነገር እዚ ብለይቲ ዝተሓሰበሉ ሓሳባት እዩ። ንነዊሕ ግዜ ነዚ ንክገብሩ ኢሎም መጽናዕቲ ዝገበሩ ነገር እዩ። ስቕ ኢልካ ኣይኮነን። ቀዳማይ ነገር ንምንታይ ስዊድን ካብዞም ኩለን ሕብራት መንግስታት ናይ ኤውሮፓ ከምዚ ትገብር ኣላ? ስዊድን ንምንታይ ሕማቕ ትገብር ኣላ? ስዊድን ብቐዳማይ ነገር 70 ካብ ሚእቲ ካብቲ ህዝባ ሙልሒዲን እዮም። ሙልሒድ ማለት ረቢ የለን ዝብሉ ሰባት እዮም። ብዲን ብሃይማኖት ኣይኣምኑን እዮም። እዚ ኸኣ ቁጽሮም 10 ሚልዮን ክኸውን እንከሎ፣ ንሳቶም ቅድሚ 200 ዓመት ተቕሪበን ዳርጋ ነቲ ሃይማኖት ናይ ክርስትያን ዝነበሩ ዳርጋ ካብኡ ወጺኦም እዮም። ሎሚ 80 ካብ ሚእቲ፣ ካብ 70 ክሳዕ 80 ካብ ሚእቲ ረቢ የለን እዮም ዝብሉ። 10 ካብ ሚእቲ ወይ 8 ካብ ሚእቲ ክንብል ከለና፣ 800,000 ሰባት እዮም ዘለዉ ብክርስትያን ዝኣምኑ።